ኩሉ ዓለም ዮም ተወልደ፣ ቤዛ ኩሉ ዓለም ዮም ተወልደ፣ ቤዛ ኩሉ ዓለም ዮም ተወልደ፣ ቤዛ ኩሉ ዓለም ዮም ተወልደ። እንዴ፣ ኣነ ድምፂ ለ ሙዚቃ ለ ብደንቢ ክትኽእል ማለት እዩ። ኣነ ድራማ ኣብቲ ናይ ኣርቲ ጥራሕ መሲልኒ ነይሩ። ወየ የድሊ ደኾነ ሃም ኣርቲስት ሲ ኩላ ሙሉ ምኽኣል ፅቡቕ እዩ ተባሂሉ ደኾነ። ኩሉ ዙርያ ምዃን። እወ። ኣብ ኩሉ ያው ተጠቀሙ። ለሃበካ ታማ ትገብር ኣሜን ኢልካ ትቕበል። ክብረት ይሃብለይ መዓዛዋ። እንኳዕ ንበዓለ ልደተ ክርስቶስ 2018 ዓመተ ምህረት እንኳዕ ኣብፀሐኪ ምስ መላእ ስድራ ቤትኺ ክብል ይደሊ። የቐንየለይ፣ እንኳዕ ሓቢሩ ኣብፀሐና። እስኪ ተመልከትና እንኳዕ ኣብፀሐኩም መልእኽቲ በልዮ። ንኩልኹም ክርስትና ሃይማኖት ተኸተልቲ እንኳዕ ኣብፀሐኩም፣ ርሑስ በዓል ይግበረልና። ኣሜን። ሰላም ክቡራት ተመልከትና፣ ኸመይ ቀኒኹም? ኸመይ ኸ ትኾኑ ኣለኹም? ሎማዓንቲ ኣብ በዓል ልደት ፍሉይ ምድላው በዓል ልደት 2018 ዓመተ ምህረት እዳ ኣርቲስት መዓዛ ታከለ በዓልቲ ቤት ኣርቲስት ሚካኤል ሚልዮን ትፈልጥዎም ኢኹም ኩሎም፣ ብዙሕ ስራሕ ለበርከቱ ኢትዮጵያውያን ኣርቲስታት ስለ ዝኾኑ ኣብ ገዝኦም ብፍሉይ በዓል ልደት ንምኽባር ኣብዚ ብኸምዚ መልክዑ ብኸምዚ ዝጸበቐ፣ ዝማዕረገ ናይ በዓል ኣቕርቦት ተረኺብና ኣለና ማለት እዩ። ጻንሒት ክንገብር ኢና፣ ተስፋ ኣለኒ ብጣዕሚ ጽቡቕ ግዜ ከም ነሕልፍ። ደጊምና ንሰዓብቲ እምነት ክርስትና እንኳዕ ኣብፀሐኩም፣ እንኳዕ ኣብፀሐና ክንብል ንፈቱ። መዓዛ ታከለ ከምቲ ትፍለጥዮ፣ ናይ ትግርኛም ኣምሓርኛ ለ ቋንቋ ትፃወቲ ኢኺ ብክልቲኡ። ብክልቲኡ ልገርመኒ ነገር ለ ብደንቢ ኮይንኺ ኢኺ ትፃወትዮ እሞ፣ ከፅንዕ ተለኹ ናይ ህይወት ታሪክ ካብ ትግራይ ካብ መቐለ ልወፃእኺ ኣብ 8 ዓመትኺ እዩ። 8 ዓመት ማለት ካልኣይ ክፍሊ ተለይተጋጊ። ሙሉእ ግዜኺ ኣብዚ ኣዲስ ኣበባ ኢኺ ኣሕሊፍክዮ። ግን ቋንቋ ይረሳዕኺ፣ ባህሊ ይረሳዕኺ፣ በተለይ ምስ ኣከዳድና፣ ምስ ኩሉ፣ ኢትዮጵያዊ ትውክሊ ጓል ኣንስተይቲ ኣለኽና ንብለኪ ኣርቲስት ኢኺ እሞ፣ እዚ ከመይ እዩ መፂኡ? ቅድሚ ምባለይ መዓዛ ብኸመይ እያ ናብ ኣርት ተሳሒባ? መጀመርያ ድሌትኺ ኣርት ከም ዘይነበረ ስለ ዝፈልጥ እየ። ኣይ ውሽጢ ኣዋቂ ትብል ካብኡ ኣማ ትግርኛ ኢና ንገብሮ ሓደ ሓደ ግዜ ይቅርታ ገበሩልና። ብሃመይ መፂአ ማለት ቀደም ዋላ ኣተዓባብያይ ጋሻ ካብ ሃገረሰብ መፁ ኣዝማድና ትመፁ ተለው ኢልካ ምሸት ኮፍ ኢልካ ኣብ መረባ ኮፍ ኢልና ንጫወት ተለው ኣነ ደርፊ ነበረያ ነበረ ምቕራብ ናየይ ሓላፊነት እዩ። ስቕ ኢልካ ብገዛ እታ ምንኣሰይ ለለ ትስዕስዕ ሃምዚ እዩ። እና እዚ ለዓበየ መፀ፣ ግን ኣነ ደስ ዝብለኒ ነበረ ሃምቲ ልነገርኩኸይ፣ ናይ ሕክምና ሞያ ምፅናዕ እየ ልደሊ ነበርኩ። ናይ ሳይንስ ተምሃሪት እየ። ግን በቃ እንጀራኻ ይኹን ትበሃል ተሎ ያው ይመፅእ ዶኾነ ዘይሩ፣ ግን ኣብ ቤተ ክርስቲያን ለለ ሰንበት ትምህርቲ ቤት ተዋስኦ ንሰርሕ ኢና ነበርና። ካብኡ 89 ማለት እዩ፣ ሰውዎ ቁፅሩ። ዕድመ ይቆፅሩ። ይቆፃሩ ዋይ፣ ገድሽ እሱ ሂውንስ ኣነ ለለ ክሓብእ። ብዙሕ ሰሪዐሉ እየ እኮ። ኣገልጊሉ ደኣ ኾነ። ሰብ ይፍለጥ እዩ። ካብኡ ቢንያም ወርቁ ፀዊዕኒ እሞ ምቋም ኣነ ይደሊ ኢለ፣ ግን ቤተሰብ እዚ እዩ ስራሕኺ፣ ኺዲ ተብሂለ ብግድን እዩ ተሰዲድ። መክሊት ክሱ እዩ ተባሂሉ። በቃ እወ። ካብ ብጣዕሚ ከፊኡኒ፣ ደስ ይበለኒ። ኧረ ሕደጊ። እወ፣ ማለት ኣነ ምሽምዳድ ለ ደስ ይብለኒ፣ ምጽናዕ ከምዚ ኢልካ። ግን ምንም ይኹን ወረታ በጫጨም በቃ ወግዒ እምኒ ተዋግዕያት እዩ ትበሃል ተሎ በቃ እዚ ኮይኑ እዚ ተገይሩ በቃ ኦብዘርቬሽን ብጣዕሚ ጎበዝ እየ፣ ከምዚኣ ኮይኑ። እንዲኦም ብቁልዕናይ ስኤ መዋለ ህፃናት እንዳተምሃርና መቐለ፣ ክሻዕ 6 ኢና ንምሃር። ካብኡ ትመፅእ ላጠፋእኹ ሸጊረያ በቃ መቐለ እንትን ፖሊስ ጣብያስ ለይተመዝገቡ ኩሉ ግዜ የለ። ላጠፋእኹ በቃ ወረ እዚ ሓሙሲ ቀዳሚ ሓሙስ ሓሙስ ና እንትን ካብ ሃገረ ሰብ ይመፁ እዮም ልዕዳጋ። ካብኡ ትመፁ ይባእስ እኒሆ በቃ ካራክተርስ የፅንዕ እያ ኮፍ ኢለና ሓደ መዓልቲ 10 ሰዓት ሓሊፉ እኔ በቃ ውይ ወሲዶምዋ እዮም ለለ ህፃን ይውሰድ እዩ ምናምን ይስረቕ እዩ ዝበሃል ዝነበረሉ ዘመን እዩ እሞ ደልያትን ደልያትንስ በቃ ጠፊኤ። ዕዳጋ ዲኺ ትኸዲ? ዕዳጋ እወ ኣብቲ መንገዲ ንኣዩ ልክዕ ሓደ ዝግበር ነገር እንድሕር እኒሆ ፀግዐይ ሒዝ ኮፍ ኢለ ጨጨም እዚ ሃምዚ ተበለ እዚ ሃምዚ ኢሉ እዚ ሃምዚ ኢሉ ላበልኩ ጨጨም ላበልኩ እየ ልዋል ልውዕል። ካብኡስ እነይ መፂኣ ኣብቲ ዕዳጋ ማእኸል በቃ ደልያት እንዳለት ከእዊ በቃ ኢለት ሃምዚ ርእያ ብሽዋይ ብሽዋይ በላይ ንሽዋይ ልምባል የኽእል እዩ ብሽዋይ እየ ልብላ ነበርኩ። ብሽዋይ ብሽዋይ ኢለካ ዓብዪ ደንጎላ እኒሃ ኣብኡ ኮፍ እየ ኢለ ነይረ። ወይ ወይ ኢላ ሕቑፍ ቤት ተትሪ እዚ ሰብኣይ ሃም ዝበሎ ኣብኡ ዝለ ብደንጎላ ሒዙ እዚ ዝተገበረ ብምሉእ ሰብ እንትን ተጎዲኡ ፖሊስ መፂኡ በቃ መከራ እዩ ልብላዕ ኣሎ። እዚ ትመፅእ ተለኹ ትበኣሱ ወረ ክርኢ ግን ምሽግ ኣዘጋጀየ በለኹ ኣብቲ ምሽግ ኮፍ ኢለ መጥፍኢ። ፕሮቴክሽን እወ ኮፍ ኢለ ግን ኩላ ነገር ይዕዘብ ነይረና በቃ ኣብዚ ሃምዚ ኢልዎ ካብኡ ስብኣይ ሃምዚ ኢሉ ካብኡ ብደንጎላ ፍግእ ተብሎ ተርሰ እነይ ፈሰስ ልባ ውይ ውይ ካብ ኣነ ቼክ ትገብር ኣትየ ካብኡ በቃ ድሕር ደጊም መዋለ ህፃናት ከይትኸዲ ተባሂለ ገዛ ተቐሚጠ ማለት እዩ። እና ሃምዚ ኦብዘርቬሽን እንዳኸድካ ወረ ምናምን ሃምዚ ምርኣይ ካብኡ ናሬት ምግባር ምግላፅ። እወ ምግላፅ ደስ ይብለኒ ነበረ። እና እሱ ተስተውዕል ስለ ዝነበረትነይ በቃ ናግድን ክትሰርሒ እኒሀኪ ተባሂለ ተሰዲደ። ከፊኡኒ ግን ያው እንጀራ እንጀራ ኮይኑ ኣግኒኽዮ። ልኡድ ይኹን ህንዲ ዝተዋፀልኺ በተለይ እቶም ትፃወትዮም ካራክተራት ኮይንኺ ትሰርሒ ኢኺ ተእምኒ ኢኺ እቲ ድራማ ለለ ተእምኒ ኢኺ። ዓብዪ ዝበሃል ስቴጅ ኣብ ዓድና ዋላ ናሽናል ቲያትር ትበሃል ተሎ ዓብዪ መድረኽ እዩ እና ኣብኡ ዝና መጀመርያ ድራማ ኣብኡ ክሰርሕ ክኢለ ዋይ እዚ ዝተፈቒዱ እዩ ማለት እዩ ኢለ ኣነለ ኣሜን ኢለ ተቐቢለዮ። ካብኡ እዚ ቲያትር ና ኢቲቪ ሰራሕተኛ ነበሩ ሲሳይ ሕሸና ነጋሲ እምባየ ኣሽዒቱ ተከታታሊ ድራማ ይሰርሑ ነይሮም ትግርኛ እና እቲ ቲያትር ክርእይዎ መፂኦም ኣታ ካብዚ ትግርኛ ዝኽእል ሰብ ዶ የልኩም እዩ ምናምን ኢሎም ቲያትር ና መጀመርያ ቲያትር ና መጀመርያ ቲያትር ሪኦምዎ። ኣነ እኮ ይኽእል እየ ኢለዮም። ወዮ ህልም ኣቢለ ትመፅእ ተለኹ ሃምታ ጣሳ ትበሃል ጥራሕ እየ ልኽእል ነበርኩ ትግርኛ። ትግርኛ ሕዚ ጎልዳፍ ኮይና ማለት እየ ሽዕት ትድለይ ተለለ ድራማ ካብ ኣትየ ዋይ ሃምዚ እኮ ትግርኛ ጎልደፍደፍ ኢሉ ስሒቖምኒ በለ። ካብኡ ምሰነን ቤተይ ጨጨም ኢለ ሕዚ በቃ ዋና ትግርኛ ኮይኑ ይመስለኒ ፍረድዎ። ድሓር ላብ ትግርኛ ላብ ምርሳዕ ኢልኺ ነይርኪ ለለ ድሓር ለለ ክልቲኡ ሒዝኺ ኢኺ ሕዚ ተኸዲ ኣለኺ እሞ ናብ መጀመርያ ስራሕ እንታይ ነይራ? ብምንታይ ብመድረክ ብቴሌቪዥን? መጀመርያ ዝመፅኣኺ ናብ መድረክ ትኹን ኣብ ቴሌቪዥን? መድረክ የኣልማዝ ቀለበት። የኣልማዝ ቀለበት። ምስ ህዝቢ ለጋንየኒ ማለት እዩ። ኣብ መድረክ ኣብ ዓብዪ መድረክ ኣነ ዕድለኛ እየ ናሽናል ቲያትር ብሄራዊ ቲያትር እየ ዝረገፅክዎ መድረክ ቆልዓ 17 ማለት እየ ኮይና እወ ካብኡ ኢቲቪ ለለ ተቐቢሉኒ ማለት እዩ። ቴሌቪዥን ፈትሊ ሓቂ ምትሓታዊ ዓለባ ፈትሊ ሓቂ እየ መጀመርያ ዝሰራሕኩ ብትግርኛ። ካብኡ ምትሓታዊ ዓለባ እቲ ዓብዪ ክላሲክ ስራሕ ነበረ። ያው ናውደ ዓመት መዓት ብዙሕ እዩ ኢቲቪ ይቁፀር እሱ ሓደ መዓልቲ ንቆፅሮ ኢና ንኾን። ብኣምሓርኛ ብዝተፈላለዩ ከም ትበልክዮ ኣብ ቲያትር መድረክ ዲኺ ኣብ ሬድዮ ኣብ ቴሌቪዥን ኣብ ብዙሕ ኢኽን ኢኺ ኣብ ኮስቲዩም እውን ሕዚ ሕዚ ክዳን ዲዛይን ምግባር ካብ ባዕልካ ሓሊፍክ ሰባት እውን እትገብርሉ መንገዲ እኒኦ። ተኸዲንክዮ እኒአኺ ክዳውንቲ እውን ፍልይ ይብሉ እዮም። እዚ ካበይ ዝመፀ እዩ? ካብቲ ድሌት ድዩ ወይስ እቲ ኣርት ምስ ኣተኺ እቲ ዓድኺ ላፈለጥክ ምስ መፃኺ ለምፀኽዮ? እዚ ካብ ኣተዓባብያና እዩ። እንታይ ድዩ ገዛ እዚ ኣነ እነይ ዳንቴል ትሰርሐልና ነራ ሹራብ ዋላ ካፖርት ካልሲ ክዳን ዋላ ይስርሐልና ነይሩ። ብኢዳ ዝሰርሐቶ ነገርስ ደስ ኢሉ ለካ እነኺ ሰሪሓትልክስ ትኽደንዮ ማለት እዩ። ስለዚ ብና ባዕልኻ ነገር ምኹራዕ ምሕጓስ ልብል ኣተዓባብያ ከዓ ኣብ ገዛኻ ሒዝካዮ ዝመፃኻ ነገር እኒሆ። ካብኡ ኣብ ኣጋጣሚ ለለ እግዚኣብሔር ትረድአኒ እንተሎ ለለ ስብኣየይ ትህበኒ እንተሎ ለኣየ ልመስል እሱ ለለ ልገደደ ምስ እንኡ ብዙሕ እንኡ ሃምና ናየና ሃም ትሰርሕ ነበረት ትጠልፍ ነይራ። እሱ ብደንቢ ስእሊ ልጥልፊ ልኾን ስእሊ ስእለላ እዋ ሃምዚ ብካሮን ጌርና ባ ሃምዚ ዝጥልፊ እዋ ሃምኡታት ለሓገዛ ማለት ብና ባዕልኻ ምኹራዕ ሃመይ ዝበለ ለኹርዕ ነገር ምዃኑ ለረድኡኻ ኣብ ቤተሰብ ሃም ዓይነት ስድራ እዩ ዝነበረና። እዚ ናባዕልና ነገር ብኣናስ ንግለፀሉ ነገር እንታይ እዩ? እንታይ ኢና ንህብ? ደቃ ፍልስፍና ንህብ። ሶ ዋላ ብክዳን ኣከዳድና ሓደ ባህልኻ እዚ ኑር ዝኾነ ባዕሉ ምኽዳን ምፍላጥ። ምክንያቱ ዓለም እንታይ እዩ እኒሆም ኢሉ ሃምዚ ቆላሕ ኢሉ ልርእየካስ ናብ ባዕልኻ ነገር ጌርካ ናብ ባዕልኻ ነገር ጌርካ ትረኣይ ተለኻ ኩሉ ይደልየካ። ግን ለኣቶም ድሕር መሲልካ ግን ማንም ዘወር ኢሉ ይርእየኪ። ስለዚ ብና ባዕልኻ ምኹራዕ ሶ ኦሪጂናል ኮይንካ ና ባዕልኻ ነገር ሒዝካ ትወፅእ። እዚ ባህልኹም እዙይ ኣብ ገዛኹም እውን የርእዮ። በቃ ኢትዮጵያ እንታይ እያ ልብል ዝገልፅ ነገር እዩ። ክመፅእ ተለኹ ሓሲበ ዝመፃኹ ገዛ ኣፓርታማ ወይ ኮንዶሚኒየም ዘመናዊ ገዛ ዋይ ፎቅ ምናምን እዩ። እዚ ኣከዳድናኹም ዝገልፅ ባህላዊ ገዛ እዩ። ምስ ተከዳድናኹም ምስ ተነባብራኹምስ በቃ ተመሳሲልኒ። ቀኒአ ኣነ ባዕሉ ሓቂ እኮ እየ። ካብቶም ምግቢ መቕረቢ ኮነ ስፈታት እዮም እኒኦ ኣብዚ ገዛ እዚ ብዙሕ ላብ ዘመናዊ ለኸደ ይኾን እሞ ብትኽክል ኢትዮጵያዊነት ዝገልፅ ኢትዮጵያ ምርኣይ ልከኣለሉ ገዛ እየ መፅና። እዚ ብከም ሓንቲ ኢትዮጵያዊት ከመስግን እየ ልደሊ ከምዚ ዓይነት ቦታ ምህላው እውን ማለት እየ። መኣዛ ብዙሕ ስራሕ ሰሪሕ ከይትፈልጡ እዮም ዶ ብቁፅሪ ስራሕትኺ? እዚኣ በዚኣ ሰነፍ እየ እንድዒ ይፈልጦዊ። ዳርጋ ወይ ብዙሕ ብዙሕ ምልማል ብዙሕ እኳ ይኾነ ብፊልም እኳ ብፊልም እንድሕር ጌርናዮ ዳርጋ 46 ፊልም ማለት እዩ። ብሰሙን ሓሙሽተ ስለ ዝኾነ 26 ደቂቃ እዩ። ስለዚ ሓደ ፊልም ሓደ ፈረቓ ሓደ 45 ስለ ዝኾነ እሱ ትእክብዮ ተለኺ ዳርጋ 46 ፊልም ማለት እዩ። ግን ኤግዛክት ፉሊንግ ከምዚ ፊልም ኮይኖም ዝወፁ 15 16 እዮም ዝኾኑ። ካብኡ ናይ ኢትዮጵያ ቴሌቪዥን ግን ኣይፈልጦም። እዞም ናይ ትግርኛ ድራማ ዝነበሩ ኣይፈልጦም። ኣየኑ ለኣኽ ይቐለኪ እቲ ናይ ፊልም ስራሕቲ ዶ እቲ ናይ መድረኽ ስራሕቲ? ለስራሕ ደስ ኢሉኒ ለመስራሕ ናይ መድረኽ ስራሕ ደስ ይብለኒ። ምስ ኢኻ ምስ ተመልከትኻ ፊት ንፊት ኮንካ ስምዒቱ ምናምን ዋላ ሓደ ግዛዓት ተተፈጢሩ እትሽፍንዮ ተስተኻኸለ ጌርካ ንምስራሕ ዝግበር ፃዕሪ እሱ ደስ እዩ ልብል። ሃም በዓል ሞያ ግን ከቢድ ነገር ለኣየ ልኸብደኒ ና ፊልም ስራሕ ይኸብድ እዩ። ልምንታይ በል ልጀመርክዮ ስምዒት ሰይትቕፅል እዩ። ሰባት ግን ቲያትር ይኸብደና ክብሉ እየ ዝሰምዕ። ምናልባት ሸምዲድካ ጌጎኦም ልምሽፋን ምናምን ስለለይምችዎም ክብሉ ይኽእሉ። ግን ብፊልም ግን ደሓን እንደ እዛ ካራክተር ኢለ እዞ ክዳን ክድን ትብሎ ተለኹ የኣነይ መኣዛ የላይ እዛ ካራክተር እያ እኮ በቃ። እና ሰብ ባዕሉ ሃመ ቢሉ ይጠፍኦ። ኣነ ዝተፈጠረ ተፈጠረ ዝጠፍአኒ ነገር ኣይህሊ። ልክዕ ሃምኡ እዩ እዞም ካራክተር ለ ባዕላተን ሰብ ዝኾና ልመፃ ባዕለን ሰሪሐን ይኸዳ ልገዝአን ማለት እዩ። ሓር እዚ ክዳንና እዚ ስራሕ ክውዳእ ውፅእ እዛ ሜካፕ ሕፅብ ኢለ እዚ ክዳን ውፅእ ተብል ተለኹ ልዓደን የለኻ ኣነ ልገዛይ። ብጣዕሚ ልገርም ክእለት እዩ መኣዛ። ኣብ ሕዚ ኣብ ብዙሕ ኣምሓርኛ ፊልም ኢኺ ፀቕጢ ጌርክን ኢኽሞ ብትግርኛ ክትመፅእ ድማ ንደልየኪ ኢና። ምክንያቱ ናይ ምሕታታዊ ዓለባ ተዘክሮ ኣለና። ፈትሊ ሓቂ እውን ናይ ዓንተ ክብለኪ ዝፀናሕኩ ሓራዲት በጊዕ እውን ካልኦት እውን በቃ ዲኹም ምስ ትግርኛ ተፈላሊኹም ትመፅእ ኢኺ? ወየ ለቋረፅናዮ መኣዘ ድዩ መሲልኪ? እቲ ስቴሽን ልትግራይ ይኽእል ዝተባሃለ ግዜ እወ ኣሽዒትኡ ልእክበና ይነበረ። ወዮ ቀደሙለ ብግዲ ባዕልና ኢና ንሰርሕ ነበርና። ካብኡ ልትግራይ ምስ ኸደ ኣብዚ ለለና ባዕልና ዝተወሰነ ፃዕሪ ጌርና፣ ፊልም ንምስራሕ ሞኪርና፣ ኸድካ ስፖንሰር የለይ፣ ትግርኛ ሃመቢልካ ካብኡ ኩሉ ፋሕ ብጭር ኢሉ። ልዓዱ ልኸደ፣ ልውጭ ልኸዱ እኒሀው። ካብኡ ኣነ ለ ላብ ኣምሓርኛ ይኣትየ። ብደንቢ ኣፅኒዐዮ ላብ ኣምሓርኛ ተመሊሰ ማለት እዩ። እዚ ልእክበካ እንድሕር ለየለ፣ እዚ ፕላትፎርም ልፈጥር እንድሕር ለየለ፣ ሃመቢልካ ትሰርሖ። ግን ልምስራሕ ህዝብና ቀደም ነበረ ሰብ ተንጋነይ ኢለ ይሓስብ። ምሰራሕናስ ደስ ምበለካ። ባህልኻ፣ ቋንቋኻ ኢኻ ተምዕብል። ጎበዝ ዝኾነ ሰብ ኣብዚ እዩ ክሰርሕ ልግብኦ። ልባህሉ፣ ባህልኻ፣ ቋንቋኻ ልምዕባይስ ብዙሕ ነገር ይግበር እዩ። ግን እዚ ዕድል እዚ ከየህሊ ተገይሩ፣ ሕዚ ኣነ ነገራት እንድሕር ተመቻችየለይ ምስራሕ እየ ደስ ዝብለኒ። ጓደኛ። ኣዶ እንትኸውን ጎበዝ ኣዶ እያ። እንደውም ብጣዕሚ ንፍዕቲ ኣዶ ብምዃናስ ካንጋሮ ዝብል ስም ኣለዋ ኢሎምኒ። ብዛዕባ እዚ እንታይ ክትብልኒ? እወ፣ ሕዚ መቸም ሕዚ ልትወልዳ ተዓዲልክን ኢኽን። ብመስሪያ ቤቱ ዴኬር እኒሆ፣ ደቅኹም ሒዝኩም ተሃሪስክን ትሰርሓ ኢኽን። ኣሽዒቱ ብኣና ግዜ ግና ስኢ እንታይ ነበረ? ነውሪ እዩ ነበረ። ሓደ እንድሕር ወሊድኺ ኣብ ገዛኺ ኢኺ ኮፍ ትብሊ። ኣይውፃእ እዩ፣ ያው ጓልኺ ወይ ወድኺ ተዕቢ። ኣነ ግን እሱ ኣይምቸየኒ ነይሩ። ይምችክ ነይሩ? ኣይ፣ ሒዘ እየ ልወፅእ። ልበሉ ይበሉ፣ ንደቂ ሒዘ እየ ልኸድ። ተደሊኹም ሕደግዎ እየ ልብል። እሳ ተሳኺዓትለይ። ደቀይ ሒዘ እየ ለዕቢ ልኡ እዮም ካንጋሮ። እንዲያውም ኣብ ሓደ ኢንተርቪው ካንጋሮ ኢኺ ትበሃሊ፣ ዋይ ዋይ ኢልኩም እወ፣ ኣይ፣ ይግበሮ፣ ጥዕሚ ይሃብክን። ይግበሮ ኢለ ደቀይ ሒዘ እየ ልኸድ። እና እንታይ ድዩ ዋና ልምስራሕ ስኢ እነ ስለ ዝኾንክ ምናምን ይኾነ ወነኽ እንድሕር እኒሆ ኩሉ ነገር ምግባር ይከኣል እዩ። ሒዝካ ክልተ ሓሳብ። ምንም ኣነ ምንም ከይዱኒ ይፈልጥ እዩ። ሕዚ ላበ ሓዳር ህይወትኺ እየ ክመፅእ። በተለይ ኣነ ኣብዚ ዝተዓዘብክዎ ነገር ብጣዕሚ ደስ ዝበለኒ ዓብዪ ምብራኽ እዩ ኢለ ዝበልክዎ። ክልተ ሓደ ዓይነት ድሌት፣ ክልተ ሓደ ዓይነት ሞያ፣ ክልተ ሓደ ዓይነት ናብ ምንባብ ደረጃ እኒአዎም ሰባት ኣብ ሓደ ኣጉዶ ክነብሩ ተለዉ እግዚኣብሔር ይመስገን፣ ዓብዪ ባርኾት ዝረኣኹሉ እኒኦ እሞ፣ ምክንያቱም ሓዳር ከም ድሌት ከይተግኒ። እንደውም ሓደ ሓደ ግዜ፣ እቲ ሓደ ሓያል፣ እቲ ሓደ ልስሉስ ተኾይኑ እዩ ሓዳር ዝሰምር ይብለካ ሰብ። እና ብዙሕ ሰብ ሓዳር እንድሕር ርኢኺ ኮይንኺ መኣዛ ሓፍተይ፣ ወይ እሱ ናያ ባህሪ፣ ናዩ ባህሪ፣ ናብ ክልተ ጫፍ። ግን ክነብሩ ትርኢ። ናይ እግዚኣብሔር ፍቓድ እዩ እሞ፣ ተኸኣኢሎም ምክኣል እውን ስለለለዎ ሓዳር። ሓደ ዓይነትነት ለይኮነስ፣ በፈላላይ ውሽጢ ምክኣል ስለዝኾነ። ተሃሙ ክከኣሉ ትርኢ እሞ፣ ንስኻትኩም ግን ኣብ ኣከዳድና ለ ተመሳሳላይነት እኒኤኩም፣ ኣብ ድሌትን እውን ተመሳሳላይነት እኒኤኩም። እዚ ብኸመ እዩ መፂኡ? ብኸመ ኢኹም ኣምፂእኹሞ ዲኹም? ሰሪሕኹሞ ዲኹም? ወይስ ተዋሂብኩሞ ኢኹም? ተውሂቡና እዩ ይበሃል። ተውሂቡና እዩ ዝበሃል። ኣምፂእናዮ ንብሎ ነገር ሓደ ሓደ ግዜ ይመፅእ እዩ ኢለ እየ። ሕዚ ኣነ ለኣኽ ክፈትየኪ ተለኹ፣ በዓል ቤትኺ ክፈትየኪ ተሎ፣ ናይኺ ድሌት የማልእ ወይስ ንስኺ ናቱ ድሌት ተማልእ ድዩ? ወይስ ኣብ ተፈጥሮኹም፣ ኣብ ደምኹም እዩ እኒኦ እዚ ነገር? ኢለካ ዓንቶ ልብንኽኻዕ ሞኪረ ነይረ። ኣተዓባብያና ሓደ ዓይነት ዝኾኑ፣ ስለ እንኡ መምህር እያ እኮ ናይ እዋን። ደቂ መምህራን ኢኹም። ደቂ መምህራን ኢና። እና እቲ ኣተዓባብያ ለሃበኪ ነገር ሒዝኻስ፣ ከምዚ ዓይነት፣ ኣይ፣ እዚኣ ዕድት እያ ትበሃል፣ ወይ እዚ ዕውድ እዩ፣ መን ዘይክኽተሎ እዩ ልብል ነገር ከይገብር እግዚኣብሔር ኣምፂኡስ ኣጋኒካ። ነገሩ ካብ ኣዳም ጎኑ ኢና ተገኒና ተተሂሉ ትኽክል እዩ ማለት እዩ። ዝተፈላለየ ድሌት ክህልየና ይኽእል እዩ። እዚ ምንባብ እዚ ተሳኺዑልና እኒሆ፣ እግዚኣብሔር ይመስገን። ዕድል እዩ ተውሂቡና እዩ ልብል። እወ። ዝተጋነኹሉ መንገዲ ሃመይ እዩ? ኣብ ኣርት ዶ ተጋኒኹም? ትምህርቲ ቤት እባ። ኣዲስ ኣበባ ዩኒቨርሲቲ። ኣትማርኩም? እዋ። ቲያትር ላተምሃርና። ብቐደሙ፣ እቲ ድሮ? እዋ። ሃመይ ነይሩ ኣገናንያኹም? መን ኸ እዩ ላብዚኣ፣ ላብ ሓዳር፣ ላብ ዕርክነት ኣምፂኩም? መን እዩ ጠይቑ መጀመርያ? ዋ፣ ባዕለይ። ንስኺ ባዕልኺ? ታማ። መዓዝ ኢልኸን ኣሎ? 97 ማለት እዩ፣ ኣዲስ ኣበባ ዩኒቨርሲቲ። ገና እኮ እዩ፣ ኣይትሐሽውኒ። ኣነ ኣብ ሎሚ ለ ኣይጥይቖይ። ለፍቕሪ ኣነ ሃመይ ወትሩ ኮይኑ ቀደም ሲ እንታይ ድየ ዝነበርኩ? ኣይ፣ ኣነስ ጠይቐ እየ እምበይ ኣይጥየቐ እየ ዝነበርኩ። ንምንታይ? ወይ ና ገዛና ምናልባት ስለዚ ና ገዛና ወዲ ድኾንኩ ነይረ። ኣርባዕተ ኣጓላት ኢና፣ እዚ ሓምሻይ ትንእሽተይ ወዲ እሞ ኣብ ቄራ እዩ ገዛና። ስለዚ ጓል ቄራ ትኾን እንተለኸ ሓው ልፍራሕ ሓው እንድሕር ለይብልኽስ ያው ብዙሕ ፀገም እዩ እኒሃ። እሞ ናይና ገዛ ወዲ ለለ ኣነ እየ። ሓደ ግዛዕ እንድሕር ኮይና ኣሕዋተይ ወፂአ እዋ ዋቃ ኣንደኛ ትግራዊቲ። ስለዚ በቃ ዋይ መዕገርገሪት ዋዓይ ዋዓይ እንድሕር ኢላ ይትለዓል እዩ ዝበሃል ነበረ ዋላ ቀደም። ሓያል እየ ህልኸኛ፣ ሓደ ነገር ክኾን እዩ እንድሕር ኢለ እዩ እዩ በቃ በቃ። ኣይፈራሕኺ ግን እምቢ ክብለኒ እዩ ኣይ ክብለኒ እዩ ኢልኺ? ምቕንጫር እንድሕር ኣነ ስምዒተይ እንድሕር ተናጊረ ታገድሽኒ ኢለ። ምልክት ርኢኺ ድኺ ስቕ ኢልኺ? ትምህርቲ ቤት እንታይ ብጣዕሚ ለይንፋተ ቆልዑት ኢና ነርና ኣብ ክላስ እዋ ለለ ክልቴና MM ኢና ሓደ ግሩፕ እዩ ወትሩ ዝበፅሐና ነበረ። እንታይ ኢላ ተምሃርኩም እዩ ክልቴኹም ቲያትር? ቲያትር። ካብኡ ብጣዕሚ ለናደኒ ስቕ ኢልካስ ቅጭ ይመፀኒ ትሪኦ ተለኹስ ይናደድ ለካ ስለ ልፈትዮ እዩ ጓለ። ካብኡ ዋይ እዚ ስምዒት እዚ ምንም ልዕርኽቱ እንታይ ይብል ግሩፕ እኒሄና እዚኣ ምርዐያ እየ ምናምን ይብል ምስ እዚኣ ተረዳዲእኹም እዩ ዝበሃል እዋ ይብል ክምርዐያ እየ ይብል ልሰም ምዕርኽቱ እዚኣ እዮም ልብልዎ። ካብኡ ግን ኣይገጥም እዩ ባህሪና ኣነ ናየይ ናዩስ ብፍፁም ልገጥም ነገር ይኾነ። ካብኡ ኢልና ኢልና ላተሰምዐን መፅኡ ቲያትር ዋላ ንሰርሕ ተለና ፕሮዳክሽን ትበሃወና ተሎ ሓደ ግሩፕ ኢና ንኾን። ከዓ ሽዒት በቃ ብጣዕሚ ትርበሽ ተለኹ ዋይ ጓል ታከለ ኣነ ስነግሮ እየ ኢለ ደልየካ እየ ኢለ እየ ሓደ ፕሮዳክሽን ሚድሰመር ናይት ድሪም ና ብሓደ ሻሂ ምስታይ ምናምን ለይጀመርኩም ድዩ? ሃምኡ የለይ ትምህርቲ ቤት ብሓደ ኢና እኮ በቃ ላፅናዕና ምናምን ኣብ ኣዳራሽ ንሓድር ንኽእል ኢና እኮ ግን ብስሩ ለይንፋተይ በቃ ሕዚ በቃ ስምዒቱ በቃ ላተረበሽኩ ላተረበሽኩ ትመፅእ ተለኹ ዋ ኣነስ ደልየካ እየ ኢለ እየ። በቃ ልምንጋር ጨኒቕ እንደኾነ ወዮ ቁርፂ ትኾን ተላስ ተጨኒቐ። ካብኡ ፒያሳ ለለ ሄርሞን ካፌ ዝበሃል ነይሩ መብራት ሃይል ፊት ለፊት ኣተ ደይና ሩዝ ኢለ ምናምን መፂኡ መን ክወልዖ እንታይ ኢኺ ኮይንኺ ኣነ ደልየካ እየ እሺ እንታይ ኢኺ ደሊኽኒ ኣይጨኒቕኒ በቃ ቴካዌ ግበሩልና እዚ ምግቢ በልኩ። እሺ ቴካዌ ተታሒዝና ወሪና ካብኡ ሕዚ ማለት እቲ ቦታ እዚ ናይ ዓድዋ ሙዚየም ዝተሰርሐሉ እዛ መብራህቲ ለላታ ቦታ እያ ኮይና። ተባዕላ። እወ ኣሽዒቱ ግን ዜብራ እያ ነይራ መሻገሪ መንገዲ ኣብቱ ዜብራ ደው ኣይ ኣነስ እንታይ ኮይንኺ እንድዒ በቃ ሃምዛ ሃምዛ ዓይነት ስምዒት ትስምዐኒ ኣሎ እንታይ ኢኻ ትብል ኣለኻ ኣነ ደልየካ እየ እኒአኹ በቃ ኢለዮ። ደንጊፁ ፅው ኢልዎ በቃ ደው ኢሉ ርእየኒ ካብ ሓዲገ ዕዝር ተኸቲሉኒ ካብኡ ጨኒቕዎ ኣራዳ ነይሮስ ኣራዳ ካፌ ኣቲና ኣብኡ ኮፍ ኣነ ለኣኽሊ ግባእ ሰብ ይኾንኩ እዚ እዚ እንታይ ዶ ምቕንጫር ከዓ በቃ ሕሰበ ላስብበት በለኒ። ሕሰበሉ በቃ ኢለ ወሪደ ልገዛ ተገላቢጡ ልገዛይ ካብኡ ኢሉ ሓሲብሉ ማለት እዩ ላበለ ጨነቕኪ ገዛ ከም ዝኸደ መልሲ ንምስማዕ። ኣይ በቃ ዋና ምንጋር እየ እምቢ ተበለ ምቕንጫር። ምንም የምመስለኪ እምቢ ተዝብል። እንድዒ እሳስ የለኹላ እንድዒ ኣምታ ምምካር የኾነት ኢሉ ሰብ ትነግር ትመኽርዮ በቃ እንድዒ እምቢ እንድሕር ተቢሉ ካልእ መማረፂ ምርኣይ እዩ ምናምን ኢልካ ከምታ ትመኽራ ኣይትኾን እዩ መቸም። ያው ተቀባይነት ተረጋጊፁ። ልልዓሊ እዋ ኣረጋጊፅና ሽማግሌ ልኢኹ ልክዕ ግራጅዌት ብል ገበርና መስከረም ተመራዒና ማለት እዩ። ነዚኣ ኣታሒዝኺ ተመልከትቲ ክትገልፅለይ ልፈቱ ነገር እንታይ እዩ? ሓደ ሓደ ግዜ ኣይ ሰብኣይ ካብ ከባቢኻ ደኣ ኣይ ትብል ትፈልጦ ደኣ ኣይ ብሓደ ልዓበኻዮ ደኣ ልበሃል ሳስባ እኒኦ። እዚ እንታይ እዩ ኣብዚ መልእኽቲ ንሓዳርኩም እንታይ ፈጢሩልኩም? ከምዚ ዓይነት ስግኣት እኒአዎም ሰባት ኸ ብምንታይ ተዓረቕዎ? ካብ ልምዲ። ካብ ልምዲ ምዕዳል እዩ። እንታይ ድዩ ዝበሃል ማንም ሰብ ኣሽኳይ ዶ ኣብ ከባቢኻ ትውለደሉ ቦታ ምምራፅና ሰብ ልምዃንስ መን እዩ ኣነ ሰብ ኮይነ እየ ክፍጠር ኢሉ መሪፁ መን እዩ ዝተፈጠረ እዚ ኣተሓሳስባ እዚ ክንሕዝ እኒሄና። ኣነ ትግራዋይቲ ስለዝኾን ካብ ትግራይ ስለተወለድኩ ትግራዋይ እየ ምርዓይ ለለኒ ኣይበሃል እዩ። እዚ ነውሪ እዩ። ሃመ ቢልካ እማ ተግፍሖ ሃመ ቢልካማ ባህልኻ፣ ታሪክካስ፣ ቋንቋኻስ ሃመ ቢሉ ክገፍሕ። ትግራዋይ ልትግራዋይ፣ ኣምሓራይ ለምሓራይ፣ ኦሮሞ ለኦሮሞ እንድሕር ኮይኑ ልምርዓይስ እንዴ ኣይመፅይ። ትሕደግዮ ስቕ ኢልካ ኣብ መቐለ ምውላደይ ራያ ትኾን እንተለኺ እኳ ዝተፈላለየ ባህሊ እዩ እኒሆ። ዝተፈላለየ እዚ ነገርካ ግን ሃመ ቢልካ ኢኺ ትገፍሒ። ኣነ ጓል መቐለ ስለዝኾንኩ ወዲ መቐለ እየ ክምርዓይ ካሊእ ዓለም የለይ ማለት እዩ። ፀባብ ኢና ስቕ ኢልካስ ሃምዚ ዝተኣሰረ። ልኡ እኮ እዮም እዞም ናቀደም ነገስታት ነበሩ ካሌብ ዘበን ነበረስ ስቕ ኢልካ ክንደይ ባሕሪ ተሻጊርና ገፊሕ ዝነበረ ናብራና ግዝኣትና ዝነበረ ልዙ እዩ። ማንም ኢትዮጵያዊ ኮይኑካ በቃ ካሌብ ለመሓዳድሮ ዓዲ ሰብ ብሳባ ዘበን ምንባር ኣክሱማዊ ዘመነ መንግስቲ ከምቱ ገኒኑ ኣነ እኮ እንትና እየ ኣነ እኮ ገለ እየ ትብልዮ ፀቢብካ ፀቢብካ ይኾነ። ኣነ ኣተዓባብያ ኢለ ዋላ ገዛና ኢለ ከምኡ እዩ። እነምበይተይ ትግራወይቲ፣ ኣቦ ሓጎይ ኣምሓራይ፣ ኣቦይ ኦሮሞ በልዮ፣ ጉራጌ በልዮ፣ ሰሜን ሸዋ ኣምሓራ ሌብልና ነገር የለይ። እንዲኦም ኣነ ኣዝማደይ ስለ ለይፈልጥስ ኣነ ሀዚ ልቐረየኒ ዘርኢ ጋምቤላ ምናምን የብልናይ ክሻዕ ሎሚ ጋምቤላ እየ ክምርዖ ኢላ በልኩ ሚኪ ለሰሓሐተ ለጋገየኒ እኮ ልፈተኹ እምበይ ጋምቤላ ክምርዓ እየ ልብል ነበርኩ። ለምግፋሕ ማለት እዩ። ተለይኮን ኣነ ሀዚ ኣቦይ እዚ ወዲ ሽረ ምናምን እዩ ልበሃል ነበረ። መምህር ኮይኑ ትግራይ ልፈልጣ ኣሩሲ እዩ ነበረ። ኣሩሲ እዩ ዝተወለደ ለዓበየ ኣምሓራይ ኦሮሞ ምናምን እዮም ዘርኦም። ግን ትምህርቲ ልክዕ ምህሮ እንትን ተሚሮም መምህራን ኮሌጅ መምህር ትኾን ተሎ ይምደቡ ዶ ኾኑ ትግራይ እዩ ተመዲቡ። ካብኡ እዚ ወዲ ሽረ እዩ ልበሃል። ትግርኛኡ በልዮ ኣከዳድንኡ እዚ በዓል ቁምጣ እዚ ወዲ ሽረ እዩ ልበሃል። የልጆቼን አባት አሞራ ፈረሰው። መኣዛ ኣየናይ ካራክተር ትመልኾ ወይ ኣየናይ ካራክተር ተትሰርሕ ደስ ይብላ? ኣነ ኩሉ ወትሩ እንትን ልብል ቻሌንጅ ልገብረኒ ነገር እየ ልፈቲ። ስቕ ኢልካ ሞኖቶነስ ልኾን ስቕ ኢልካ ምንም ፃዕሪ ለይትገብርሉ ነገር ምስራሕ ደስ ኣይብለን። ግን ኣየናይ ውሽጥኺ ይኹርኹረኪ? ንኣብነት ኣነ ኣደኹ ክሰርሕ ኣለኹ ብጣዕሚ እዩ ዝስምዓኒ። ናብ ማን እዩ ዝመስለኒ? በተለይ ሕዚ ኣብ ኣወል ቲቪ ርእየኪ እያ። ናብ ማን እዩ ዝመስለኒ? ሓፀርቲ ስለ ዝኾኑ ግን ድሕሪ 3 ደቂቃ 4 ደቂቃ ይውድኡ እሞ ስለ ዝቆራረፅ በቃ ብጣዕሚ ፊል ትገብርዮ እሞ እቲ ካራክተርስ ብጣዕሚ እየ ዝፈትየልኺ። ብጣዕሚ ትኽክለኛ ኢትዮጵያዊት እኖ ኮይንኺ ክትሰርሒ እሞ ላውዲ ተዘንብል ትኾኒ። ኣይ ቻሌንጅ ሕዚ ንኣፋፋ ዋላ ካራክተር እሳ አሁን እስከዳር ትበሃል እታ ሰበይቲ ሓያል እያ፣ ግን ሳይኮሎጂካል ፕሮብለም እኒሆዋ። ብሶሳይቲ ለሕለፈቶ ነገር ጓላ ልደርቤት ካብ ሃፍታም ዝተኾነት እቲ ቦታ እቲ ልጓላ ልመግናይ ኢላ ብዙሕ ታሪክ ልትገብር ሶሳይቲ ማሕበረሰብ እዚ እያ ከምዚ ኮይነ ኢሉ ክናገረሉ ለይኽእል። ኣንሕና እዋ ብነጋግራ በልዮ ብሓደ መዓልቲ ጌጋ በልዮ ንፈጥራቶም ሰባት እኒሆ። ግን እዮም ከምዚ ዓይነት ቻሌንጅ ለለዎም ገፀ ባህርታት ደስ እዮም ልብልኒ። ልክዕ ሃም ማማ ትውረስ ማለት ክንደይ ግዜ ድየን ሞይተን ዝተልዓላ እናተባሃለ እዩ ልነገር ነበረ ምትሓታ ዓለባ። እና ኦድ ካራክተር ደስ ይልለኒ። ኣብዚ ናይ ፊልሚ ፕሮዲስ ትገብርሉ ገዛኹም እውን መንበርኹም እውን ተመሳሳሊ ናይ ኮስቲም ናይ ኣልባሳት ዲዛይን ትገብርሉ ክፍሊ እውን ኣሎ እዩ። ዲዛይነር ባዕልኺ ኢኺ? እወ እኒሄዋኒ ናይ ዲዛይን ሓሳብ ኢና ነቕርብ። ዲዛይነር ቆፂርና ኢና። እንታይ ድዩ ፊልም ዓብዪ ነገር ፊልም ሓደ ድራማ ዋላ በልዎ ሓደ ማስታወቂያ በልዎ ሓደ ፊልሚ ሓደ ቲያትር እና ለሓደ ፊልም ስኢ ዓብዪ ነገሩ ካብ ቅድሚ ድሕሪ ፊልም እዞም ገፀ ባህሪታት ልክደንዎ ክዳውንቲ ልነብሩሉ ቦታ ልጥቀምሉ ኣቑሑት እዚኣቶም መሰረታዊ ነገሮም እዮም። ተን ልንሰርሐን ልሕድሕድ ስራሕ ክዳውንቲ ዲዛይን ጌርና ኢና ንሰርሕ። ኣዝየ የቐንየለይ። ኣነ ወዲኤ ኣለኹ። ከሕልፎ ኣለኒ ወይ ድማ እንኳዕ ኣብፀሐኩም ክብሎም ዝኽእሉ ሰባት ኣለዉ ትብልዮም እንተሊኪ ሜዳኡ ይሃው ሂበክን ኢኹ። እዚኣ ክንሰናበት ማለት እዩ። ያው ከሕልፎ ልደሊ ወትሩ መቸም ሰብ ኣብዚ ክበፅሕ ብዙሕ ነገር ኣሕሊፉ እዩ ልመፅእ። ሕዚ ኣብዚ ማንነት እዚ ልክበፅሕ ናብ ባዕልኹም ኣስተዋፅኦ ልገበርኩም ብምልኡ ካብ ቤተሰብ ካብ ኣሕዋተይ ካብ እነይ ጀሚረ ክብረት ይሃለይ፣ ዕድመ ጥዕና ይሃብኩም። ዓዲልክነይ ኣብዚ ደረጃ እዚ በፂሐ ክትርእኒ ክኢልኪ ኢኺ። ሀዝለ ነዊሕ ዕድመ ይሃብኪ እነይ። ካብ ኩሉ ለሀዚ እዚ ልደልዮ ነገር ክሰርሕ ይኾነ። ሓደ ሓደ ግዜ ኣነ ይህከየኒ እዩ። ኣነ በቃ ይሰርሕ ምናምን ትብል ተለኹ ነገር ክኾን ክብል ተሎ ኣይደሊ ኣይትበሊ ኢሉ ይእብደኒ። ሰብኣየይ፣ በዓል ገዛይ ሚኪ፣ ሓው ኮይንካ፣ ኣቦ ኮይንካ፣ ሃም መሓዛለ መሓዛይ ኮይንካ፣ ሃም ቆልዓ የሸግረካ እየ። እዚ ኩሉ ኣመለይ ክኢልካ፣ ልደቅኻ ኣቦ፣ ለኣየይ ስብኣይ፣ ሓው፣ ዓርኪ ኮይንካ ኣብዚ በፂሕኻኒ ኢኻ። ክብረት ይሃበለይ፣ ዕድመ ጥዕና ይሃበለይ፣ የቐንየለይ። ሎማዓንቲ ብሓደ ምኾንና ደስ ምበለኒ ነይሩ፣ ግን ያው እንጀራ ስለ ዝኾነ፣ ያው ብትለ ብትለ ንባዕልና ስለ ዝኾነ ንፀዓር፣ የቐንየለይ፣ ክብረት ይሃበለይ ሰብኣየ፣ ብጣዕሚ እየ ልፈትየካ። ደቀይ፣ ካብ ዝለለኩም ግዜ ማለት ለኣኻትም ክህበኩም ዝግበአኒ ግዜያት እኒሀው፣ ግን በቃ ስራሕ እዩ ትበሃል ተለኹም እሺ ኢልኩም ምስ ሰብኩም መሲልኩም ኮፍ ኢልኩም ትፅበዩ። ኣነ ፍቓድኡ ከይደ ሰሪሐ ትመፅእ ተለኹ ነይ ኢልኩም ደስ ኢልኩም ተቐበሉኒ ደቀይ፣ ኣይለውጥኩም፣ ልፍረ ልቁም ነገር በቕዑለይ። ብጣዕሚ እየ ልፈትየኩም ዘም ደቀይ፣ ዕበዩለይ። ኣብ መወዳእታ፣ ፅቡቕ ድምፂ እውን ህምለለኪ። መጀመርያ መእተዊ ክንሰርሕ ተለና ሰሚዐ ብጣዕሚ መኣዛ፣ ደርፊ ክትሓስቢ ዲኺ ይበልና ልበላኒ እውን እኒአዋ። በተለይ ምሳኺ ዝሰርሓ ነበራ መሓምላ ኣበበች ካሕሳይ፣ ምሳኺ ንኽራኸብ እውን ዓብዪ ዕድል ፈጠረትለይ ኣቤ እያ። የቐንየለይ ኣቤ። እዚኣስ ጠይቕለይ፣ ብስሩ ብስሩ ብመዝሙር ወይ ብደርፊ ክትመፅእ ይደልያ እየ ኢላትኒ እሞ፣ እንታይ ይመስል ሓሳብኺ? ሓሳበይ እንታይ ድዩ? ወዮ ኣምላኽ ትህበካ ተሎ ሓደ ነገር ሓሲቡ እዩ ልኾን። ልግዜኡ ዋላ ደርፍታት በልዮ፣ ፊልም መዐጀቢ፣ ዶክመንተሪታት፣ ሃምዚ መጀመርያ እንዲኦም ዝደረፍክዎ ኣባይ ኣባይና ኣባይ ቁጭት ዶክመንተሪ ልኡ መዐጀቢ እዩ ነበረ። ካብኡ የወንዶች ጉዳይ፣ ፊልም ባክግራውንድ፣ ወንዶች ጉዳይ በሊ፣ ልፊልምታት ብቻ ሳውንድ ትራክ ንኣቶም ይሰርሕ እየ። ካብኡ ለሊ ቲያትርና ልባዕልና ሰው ልብል ሓደ እንዲኦም እንዳደረፍኩ ኣብ ብዙሕ ሚድያ ለ እንትን ሃም ኢንተርቪው ገይሮም እንትን ለቕርቦ ነበረ ደርፊ እኒሀ እዩ። ሃም ዳርጋ ያው ሓደ ኣልበም በልዎ 13፣ ዳርጋ 13 ደርፍታት ኣከባቢ እኒሀው እዮም። እንደዚ ልፊልም ልመዐጀቢ ሃምዚ ላተባሃለ ዝተደረፉ ደርፍታት ሃምዚ ዓይነት ነገራት ይሰርሕ እየ። ገዲ ተይልዎ ወይ ይደርፍ ወይ ይዝምር ይኾን። ሎማዓንቲ በዓል እዩ። ሓንቲ መዝሙር እምበር ኣይድገምን እሞ፣ መውፅኢት ክንገብራ። ይኸው ተወለደ የዓለም መድኃኒት፣ የዓለም መድኃኒት፣ የዓለም መድኃኒት። ይኸው ተወለደ የዓለም መድኃኒት፣ የዓለም መድኃኒት፣ የዓለም መድኃኒት። እሰይ ተወለደ የዓለም መድኃኒት፣ የዓለም መድኃኒት፣ የዓለም መድኃኒት። ርሑስ በዓል ይግበሮ። ክብረት ይሃበለይ። የቐንየልና። ርሑስ ኣውደ ዓመት። ኣሜን።